ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ኣለኹም? ሰናይ ክትህልዉ ካብ ልቢ ትምኒትና እዩ። ንሎማዓንቲ ድማ ብዛዕባ መዓልቲ ፍቑራት ምስ ጆርጅ ክንዕልል ዓዲመ ኣለኹ። ክሳብ ፍጻመ መደባትና ሓቢርኩም ንክትከታተሉና ብኽብሪ ዕድመኩም። ጆርጅ፣ እንኳዕ ደሓን መጻኻ። እንኳዕ ደሓን ጸናሕኪ ቲቲና፣ የቐንየልና። ተኸታተልቲ ናይዚ ቻነል ድማ ከም ወትሩ ንዓኹም ከዘናግዕን ቁሩብ ክምህርን ክሕግዝን ዝኽእል እዩ ዝበልናዮ ኣርእስቲ ብትርሓስ ዝቕረብ እዩ። ኣነ ካብ ዓቕመይ ከበርክቶ ኣብ ዝኽእል ክሕግዛ እየ ዝፍትን። ስለዚ ያ የቐንየልና ግዜኹም ሰዊእኩም ምክትታልኩም። ተዳሊኻ ኣለኻ ዲኻ ነዘን ሕቶታት? Yes, very much. ኦኬ። እንታይ ድየ ኣነ ብዙሕ ግዜ ንሓስቦ ኢና ምሻሎ፣ እዚ ናይ መዓልቲ ፍቑራት ዝበዓል ጥንታዊ መጻጻእ ናቱ ካበይ ይጅምር? እንታይ እዩ መበገሲኡ? ንምንታይ ከ ንሕና ክነብዕሎ ተገዲዱ? ያ። ብዙሕ ግዜ ሲ ኩሉ ግዜ ኣብ ዓመት ኣብ ዓመት ሲ ብጣዕሚ ብዓቢ ብፍሉይ ነገር እንታይ ዝበሃል ገብሮ እዩ። ያ። ስለምንታይ ከምኡ ኮይኑ? ያ፣ እዚኣ ሕጂ ኣገዳሲት ሕቶ እያ። ምኽንያቱ ኩሉ ሰብ መዓልቲ ፍቑራት ኢሉ ከብዕል ሃርደፍደፍ ክትብል ትሪኦ ኢኻ። ያ። ካበይ እዩ ግን መፂኡ እቲ በዓል? እንታይ እዩ? ንእንታይ በዓል ኢና ነብዕል ዘለና? ዋላ እቲ ሽም እውን ቫለንታይንስ ደይ ማለት እንታይ ማለት እዩ? መን እዩ ቫለንታይን? ስለምንታይ፣ ንምንታይ ዕላማ እዩ? ሃይማኖታዊ ድዩ? ዓለማዊ ድዩ? ያ። ጣዖታዊ ድዩ? እዚ እውን ምፍላጥ የድሊ። ያ። ስለዚ ሎሚ ነዚ ቁሩብ ትለይ ሪሰርች ገይረ ከም ዝረኣኽዎ፣ እቲ ቀንዲ ጥንታዊ ዝበዝሑ ተመራመርቲ ናይቲ ታሪኽ ከም ዝሰማምዑሉ ጣዖታዊ መበቆል እዩ ዘለዎ። ኣብ ዘበነ ግሪኽን ዝያዳ ኣመዓባብሉ ድማ ኣብ ሮማውያን ግዜ ቅድሚ ክርስትና እዩ ማዕቢሉ እቲ በዓል። ንሱ ድማ ንሉፕሪኪልያ ዝተባህለ ፌስቲቫል ንምብዓል እዮም ዝጥቀምሉ ነይሮም። እቲ ቀንዲ ዕላማ ናቱ ሕማቕ ኣይኮነን፣ ንፍርያምነት እዮም ዝጥቀምሉ ነይሮም። እንታይ ማለት እዩ? ኣጣልን ከምኡውን ኣኽላባት ሓሪዶም ዝኾነ በቲ ደም ጸይቖም ኣብቲ ከተማ እናጎየዩ ይመጹ እሞ ነተን ደቂ ኣንስትዮ ይሃርምወን። ብኸምኡ እተን ደቂ ኣንስትዮ ብፍላይ እተን ነፍሰ ጾራት ብኡ እንድሕር ሃሪሞመን ብጽቡቕ ወይ ጥዕና ዘለዎ ቆልዓ ክወልድ እየ ዝብል እምነት ነይርወን። ስለዚ ይስርዓ እውን ከም ዝነበራ ከምኡ ንክሃርምወን ወይ ከምኡ ዓይነት ንፍርያምነትን ንምውላድን ዘንጸባርቕ በዓል እዩ ነይሩ ኣብቲ ጥንታዊ ሮማውያን ማለት እዩ። ሕጂ እቲ ነዚ ኣብ ራብዓይ ክፍለ ዘመን እታ ካቶሊካዊት ቤተክርስትያን ናይ ሽዑ ግዜ፣ ምኽንያቱ ካቶሊክ ዝተቐየሩ ካብ ጣዖታት ዝኣምኑ ዝነበሩ ሮማውያን ገለን እዮም። ስለዚ እቲ ባህሎም ሒዞም እዮም መፂኦም። ኦኬ። ሕጂ ነዚ ባህሊ እዚ ክቕይርዎ ነይርዎም እቶም ሮማውያን፣ ምኽንያቱ እሶም ክርስትያን እዮም። ጣዖታዊ ሃይማኖት ሕጂ እንታይ እዩ ግን ጠቕላላ ክቕይርዎ እንተኾይኖም እቶም ህዝቢ እውን ክቃወሙ ስለ ዝኽእሉ ናይ ሃይማኖት ሰረት ከም ዝህልዎ ገይሮሞ ማለት። ስለዚ ዕለት 15 ወርሒ 2 እዩ ዝበዓል ነይሩ፣ ናብ 14 ቀይሮሞ። ሕጂ ካልእ እውን ኣሎ ጽንጽዋይ ማለት እዩ። እቲ ቫለንታይን ዝብል ሽም ካበይ ይመጽእ እዩ? ሉፕሪኪልያ ኣይኮነን ዝበሃል። ሕጂ እቲ ቫለንታይን ገለ ካብቲ ብዙሕ ጽንጽዋያት ዘሎ ካህን እዩ ነይሩ፣ ወይ ከዓ ቅዱስ ቫለንታይን፣ ሳንት ቫለንታይን እዩ ዝበሃል። ኦኬ። ስለዚ ንሱ እንታይ ይገብር ነይሩ እዩ ዝበሃል? ኣብቲ ግዜ ራብዓይ ሓምሻይ ክፍለ ዘመን ዝነበረሉ ግዜ ድዩ፣ መንእሰያት ብዙሕ ግዜ ኣብ ዕስክርና ይኸዱ ነይሮም። እዚ ሲንግል ክኾኑ ኣለዎም፣ ካብ ዘይተመርዓዉ ክኾኑ ኣለዎም፣ ወይ ሓዳር ዘይብሎም ክኾኑ ኣለዎም ኣብቲ ዕስክርና ክሳተፉ። ሕጂ ገለ ገለ መንእሰያት ግን ተመሪዖም ይተርፉ ነይሮም ኣብኡ ከይከዱ። ድሕሪ እቲ መንግስቲ ምስ ፈለጠ ከልኪልዎ ነይሩ። ሕጂ እዚ ቫለንታይን ዝበሃል ሓደ ካብቶም ጥንታዊ ዛንታ ዘሎ ማለት እዩ። ብሕቡእ ቃል ኪዳን ይእስሮም ነይሩ። ብሕቡእ ቃል ኪዳን ይእስሮም ነይሩ። ሽዑ ኣብ መወዳእታ እቲ ንጉስ ምስ ፈለጠ፣ እቲ ታሪኽ ተኣሲሩ ተቐቲሉ እውን ተሰይፉ እውን እዩ ዝበሃል። ግን እቲ ቫለንታይን ዝበሃል ብዙሓት ቫለንታይን እዮም ዘለዉ ኣብቲ ታሪኽ፣ ብዙሕ ንጹር ኣይኮነን እቲ ታሪኽ። ሓደ ካብቲ ጽንጽዋያት ዘሎ ማለት እዩ ቅዱስ ቫለንታይን ዝበሃል ማለት እዩ። ስለዚ እዚ ሰብ እዚ ኣብ እስር ቤት ቅድሚ ምቕታሉ ፍቑራት መጺኦም እውን ይበጽሕዎ ነይሮም። ናይ ፍቕሪ ደብዳቤ እውን ይጽሕፉሉ ነይሮም። ሕጂ እቲ ፍቕራዊ ደብዳቤ ምስ ቫለንታይን ደይ በዚ ዝተሓሓዝ እዮም ዝብሉ። እዚ ታሪኽ እዚ ኣይናይ እቲ ቅኑዕነት ሞር ናይ ነፍሲ ግን ብዙሓት ሳይንቲስት ከም ዝብሎ ቅድሚ ክርስትና እውን ዝነበረ ባህሊ ምዃኑ፣ ሰረት ናቱ እውን ኣብቲ ናይ ጣዖት ካልቸር ከም ዘለዎ፣ እቲ ሮዛ ንጥቀመሉ ፊዮሪ እሱ እውን ካበይ መፂኡ ክትፈልጥ ኣለካ። እቲ ልቢ ንጥቀመሉ ኩሉ እዚ እንተሪኢኻዮ ድሕሪ ተመሊሶም እቶም ተመራመርቲ ክብሉ ከለዉ ጣዖታዊ መበቆል ኣለዎ። ግን ጣዖት ማለት ሕማቕ ማለት ኣይኮነን። ማለት ዕላማ ናይቲ በዓል ዝገብርዎ ዝነበሩስ ሕማቕ ኣይነበረን ማለት እያ። ኣብ ጣዖታት ከነምልኽ ኣለና ዘይኮነሲ ዋላ ብጥንታዊ ኣገባብ ዝመፅእ እንተሪኢኻዮ እውን እቲ ንፅቡቕ መዓላ ንፍቕሪ ስለ ዝኾነ ግን ሕማቕ ኣይኮነን። ስለዚ ግን እቲ ታሪኻዊ ኣመፃፅኡ ፈሊጥካ ከተብዕሎ ከለኻ ስቕ ኢልካ ዝገበርዎ ርኢኻ ክትገብሮ ከለኻ ፍልልይ ኣለዎ። ነዚኣ እየ ከነፅር ደልያ ነው። ብጣዕሚ thank you፣ ብጣዕሚ ፅቡቅ ጌርካ ኣብሪህካለይ ኣለኻ። ግን ስለምንታይ ከተደልዩ ዓመት ተፀቢኻስ መዓልቲ ፍቑራት ንኽተብዕል? ኣነ በዛ ነብሰይ ብጣዕሚ እየ ዘይድግፋ። ምክንያቱ መዓልቲ ፍቕራሲ ፍቕርኻስ መዓልታዊ ዋላ ክተብዕሎ ትኽእል ኢኻ። እንድሕር ግዜ ኣለካ ዋላ ን5 ደቂቃ 10 ደቂቃ ኣብ ገዛኻ ኮንካ በታ ዘላትካ በታ ዓቕምኻ ኮንካ ክተብዕላ። ስለምንታይ ተደልዩ? ምክንያቱ ፍቕርስ ንግደት ኣይኮነ ወይ ከምዚ ሓድሽ ዓመት ኣይኮነ ዓመት ድቕየር። ስለምንታይ እዩ እስኸ ከምኡ ትብል? ኤግዛክትሊ። ሕጂ እቲ ዕላማ እውን ነዚታት ንምንፅብራቕ ብዙሕ ነገራት ክትሪእየሉ ትኽእል ኢኻ። ፌስቲቫል እዩ ነይሩ። ፌስቲቫል ከዓ ዓመታዊ ዝግበር ማለት እዩ። ስለዚ ካልእ ግዜ ከተፍቅር የብልካን ወይ ፍቕሪ ክትገልፅ የብልካን ወይ ከም ንህምያ ዝበለቶ ፀበል ኣይኮነን ፍቕሪ ዝበለቶ ንዓመት ዓመት ተፀቢኻ ዝበዓል ክኸውን ኣይግባእን። የግዳስ ኣብታ መዓልቲ እቲያ ምብዓሉ እውን ሕማቕ ኣይመስለና። እቲ ካልእ መዓልቲ ተብዕሎ ነይርካ ኣብታ መዓልትኻ ብድምቕ ዝበለ ክልቴኻ ቆልዑ እንተለውካ ድዮም ገለ እንተለኻ እውን ንዖም እልይ ኣቢልካ ናይ በይንኻ ግዜ ወሲድካ ብፍሉይ ነቲ ፍቕርኻ ቀደም መንእሰይ ከለኻ ትፅምብሎ ከም ዝነበርካ ጌርካ ኣብ ዓቢ ደረጃ ዘሎ ማለት እዩ። ንእሽተይ ዘለኻ ንእሽተይ። ስለዚ ብፍሉይ ኣብታ መዓልቱ ምብዓሉ ሕማቕ ኣይመስለንን። ግን እቲ ኣመፃፅኣ ናቱ ኩሉ ግዜ ታሪኻዊ መበቆል ከም ዘለዎ ክትፈልጥ ኣለካ። ንበዓል ኢሎም ይገብርዎ ነይሮም። ከምኣ ኢላ ኻ ሰጊራ። ሰጊራ ኣላ። ኣብ ዓመት ሓንቲ ግዜ ዝለዓለ ምውዕዋዕ ዘለዋ ኸዓ ቢዝነስ ብጣዕሚ ስለ ዘገድሶ እታ በዓልቲ እያ። ብኸመይ እዚኣ? እሳ እውን ክፀቕጣ እያ ድሓን። ኣብኡ ከዓሲ ብዙሕ ሰብ ህያባት ይለዋወጥ እዩ፣ ህያባት ይግዛእ እዩ፣ መዓት ነገራት እዩ። ሕጂ ኣነ ንኣብነት ምናልባት ነታ መዓልቲ እቲኣ ክብዕላ እንድሕር ህያብ ተሓቲትካኒ ኣነ ናተይ ሕጂ መልሲ ኣላትኒ ንዓኣ እንድሕር ሓቲትካኒ። እስኻ ኸ ንሽዑ መዓልቲ ድኾንስ ብሉፅ ህያብ ኢልካ ትሓስቦ እንታይ ኣሎ? ያ፣ ህያብ ሕጂ እቲ ዝበለፀ፣ እዚ ቫለንታይንስ ወርሒ 2 ብሙሉእ ዳርጋ ዋላ መወዳእታ ወርሒ 1 ጀሚሩ እዩ እቲ ኮመርሻል ኣስፔክት ናይ ቫለንታይንስ ደይ ዝጅምር ማለት እዩ። ስለዚ ብጣዕሚ ንምሻጥ ይጥቀምሉ እዮም ካምፓኒታት። ኣብ ኣሜሪካ ጥራይ ንበይኑ ከባቢ 20 ቢልዮን ዶላርስ እዩ ንግዲ ዝካየድ ናይ ቫለንታይንስ ደይ ንጊፍት ድዩ ንገለ ድዩ ንገለ ድዩ። ስለዚ ዓቢ ዓቢ በዓል እዩ ኮመርሻል ክረአ ከሎ። ቀደም እቲ ኣመፃፅኡ ዋላ ጣዖታዊ እንተነይሩ ኣብ ገለ ፖይንት ሃይማኖታዊ ነይሩ። ሮማውያን ኣብ ራብዓይ ክፍለ ዘመን እቲ ጳጳስ ሽዑ እንታይ ገይርዎ? መዓልቲ ነቲ ቅዱሳን ንምዝካር ቫለንታይን ደይ ኢልዎ ማለት እዩ። ሕጂ እንታይ ይገብሩ ነይሮም? ነቲ ቅዱስ እናዘከርካ ከምዚ ናይ ኣውደ ዓመት እዩ ነይሩ። ቀስ እናበለት ዓለም ከዓ ዓለማዊ በዓል ገይራቶ። ሎሚ ብዛዕባ ናይ ሃይማኖት ገለ ኣይግድሱን እዮም። ቢዝነስስ ከመይ ገይሮም ንብረት ይሸጡ እዮም ዝርእዩ። እንታይ ማለት እዩ ሕጂ? ጊፍት ክትገዝእ ከም ዘለካ ፀቕጢ እዮም ዝፈጥሩልካ እሶም። ስለዚ ክትርዳእ ክትክእል ኣለካ። ናይ ግድን ቴሌቪዥን ተወሊዕካ፣ ኢንተርነት ኣቲኻ፣ ኩሉ ግዛእ ናይ ቫለንታይንስ ደይ እንታይ ኢኻ ክትህባ ገለ መለ ገለ። ኣነ ግን እቲ ዝበለፀ ህያብ ዝብሎ ኩሉ ግዜ ንቫለንታይንስ ደይ ጥራይ ዘይኮነስ ንኩሉ ግዜ እውን ህያብ እቲ ዝኸበረ ህያብ እዩ። ንትፈትዎ ሰብ እቲ ዝኸበረ ህያብ ኢኻ ክትህቦ ዘለካ። ዝኸበረ ህያብ ከ እንታይ እዩ? ገንዘብ ዘይገዝኦ። ገንዘብ ዘይገዝኦ ከ እንታይ እዩ? ግዜ። ግዜ ናይ ወዲ ሰብ ብገንዘብ ኣይትገዝኦን ኢኻ። ምክንያቱ ሚልዮናት ገንዘብ ክህልወካ ይኽእል እዩ፣ ሓንቲ ደቂቕ ግን ክትገዝእ ኣይትኽእልን ኢኻ። እንታይ ማለት? ስለዚ እቲ ዝዓበየ ህያብ ንሰብ ትህቦ ግዜኻ ምሃብ እዩ። ንብሓደ ኮፍ ክትብል ኢልካ ግዜ ፈሊኻ፣ ኢንፋክት ዋላ እቲ እዚ ኮመርሻል ኣስፔክት ነዛ ግዜ እውን ይጥቀመላ እዩ። ኳሊቲ ታይም ይብሉ። ስለዚ ክልቴኻ ኣብ ፍሉይ ቦታ ግዜ ብሓደ ንኸተስተማቕር ብዙሕ ሃለኽለኽ ንብል ህያብ ንክንገዝእ፣ ግን እቲ ዝበለፀ ህያብ ዋላ እቲ ነገራት ትገዝኦ ክትውስኸሉ ትኽእል ኢኻ፣ ግን ዝበለፀ ብሓደ ክትከውን፣ ብሓደ ክትሕልፎ፣ ኣብ ሓደ ኣጋጣሚ ክትዕልል ግዜ ክትረክብ ተኽኢልካ እቲ ዝለዓለ ህያብ እሱ እዩ ኣነ ዝብል። እቲ ካልእ ኣብ ልዕሊኡ ተወሲኽካ ከከም ዓቕምኻ፣ ግን በቲ ዕዳጋ ናይ ኮመርሻል ቢዝነስስ ዝገብርዎ ክንፅለል የብልና፣ ንሳቶም ሒዞምና ከይከዱ። ምክንያቱ ክሸጡ እዮም ዝደልዩ። እታ ዝበለፀት ግዜ ብሓደ ኣብታ ዘለኻዮ ገዛ ድዩ ኣብቲ ዘለኻዮ ኩነታት ብሓደ ከተዕለሉ ትኽእል ኣጋጣሚ ምፍጣር እቲ ዝበለፀ ህያብ ኮይኑ ይስምዓና። ያ፣ ኣነ እውን ኣብ ሓቂ ኣብ ልበይ ከምኡ እያ ፀኒሓ። ምክንያቱ ግዜ ሲ ዘይልወጥን ዘይድገምን እዩ። ምሻሎ ንግዜስ ብወላ ሓደ ነገር ክትትኮ ይትኽእል ኢኻ። እንድሕር ሓሊፋ፣ ትማሊ ሓሊፋ እያ፣ ሎማዓንቲ ከዓ ኦልሬዲ እታ ግዜ ከይዳ ኣላ። ብጣዕሚ ምሻሎ ናይ ክልቴና መልሲ እያ ግን እዚኣ። ኣይ ቲንክ ናይ ብዙሓት እውን መልሲ እያ። ምክንያቱ ከምዚ ፍሉይ ነገር ኣይኮነን፣ ምስትውዓል ጥራይ ዘድልዮ እዩ እዚ። ምስትውዓል የድልዮ እዩ፣ ምክንያቱ እቲ ካልእ ኩሉ ወረቐት ድዩ ገለ ድዩ ካሂብካዮ ሰብሲ ተረስዓ እዩ። ተረስዓ እዩ ብሓቂ። ድሓር ዋላ ኣብ ህይወትካ ኣብ ህይወትና ተመሊስና እንተሪእናዮ ሲ ኩሉ ግዜ ዝበላዕናዮ ወይ ገለ ገለ ወይ ዝተኸደናዮ ዝገዛእናዮ ጅንስ ኣይንዝክርና እኮ። ኩሉ ግዜ ንዝክሮ ምስ ክስቶ ኣብ ከምዚ ኩነታት ነይረ። ግዜ ምስ ሰብ ዝሓለፍካዮ ግዜ ይዝከር። ይዝከረካ። እቲ ኤክስፒሪየንስ ዝገበርካዮ እምበር ዝገዛእካዮ ንብረት ኣይዝክሮን ኢኻ። ኣብ ከምዚ ግዜ እኮ ሽዑ ከምዚ ኢለ ኣብ ሓደ ድኳን ኣትየሲ ፅብቕቲ ክዳን ገዚአ ኢልካ ኣይትዕልልን ኢኻ። ኣይትዕልልን። ምክንያቱ ገዛ ድሕሪ ዝተወሰነ ደቃይቕ ተረሲዑ ኣሎ። ተረሲዑ ኣሎ። ምስ ሓደ ሰብ ኣብ ሓደ ቦታ ሻሂ ተሰቲኻ ግን ዋላ ድሕሪ 20 ዓመት ትዝክሮ። Because experiences has a lot of meaning. ይመፀካ እዩ እቲ ነገራት ዘሕለፍካዮ ምስ ዋላ በቲ ከተማ ክትሓልፍ ከለካ እንድሕር ብዙሕ ነገራት ኣሲ ይመፀካ እዩ። ያ፣ በቲ ሱፐርማርኬት ዝገዛእካሉ ክትሓልፍ ከለካ ኣብዚ ገዜ ነይረ ዝብል ሓሳብ ኣይመፀካን እዩ። ያ፣ ያ። እቲ ሓንቲ ከዓ ክስታይ ከ ኣሎ፣ ከምዚ ናይ ግድን ድዩ ሓንቲ ጓል ኣንስተይቲ ወይ ዓርኪ ክህልዋ ወይ ሓደ ወዲ ተባዕታይ ዓርኪ ክትህልዎ? ኣብቲ ሽዑ ግዜስ ገለገለ ሰባት በቲ ሚድያ ይፅለል እዩ ሰብ። ገለገለ ሰባት እውን ስትረስ ትገብር ኣሎ። ሎማ ኣብዚ ዓመት እዚ ኸ በይነይ ደይ ከሕልፎ፣ በይነይ ደይ ገለ ኢሉስ እቲ ተኣሽሙስ ተብል ኢኻ። እዚ ሲ ናይ ግድን ድዩ? ግድን ዲኻ ዓርኪ ኣለካ ምስ ዓርክኻ ክትሕልፎ ደለካ? ወይስ ምስ ፋሚሊኻ እውን ክትሕልፎ ትኽእል ኢኻ? ወይስ ናይ ግድነት ኢኻ እንታይ ድበሃል ትገብር? ንዓ እስከ ቁሩብ። ያ፣ ፅብቕቲ ሕቶ እያ እዚኣ እውን ቲቲ። እንታይ ምበልኩ ኣነ፣ እቲ ናይ ግድን ድዩ ፍቕሪ ክህልወካ? እቲ ቢዝነስ ወርልድ ፀቕጢ እዩ ዝገብረልካ። ዳርጋ ኣፍቃሪት ተዘይብልካ ወይ ሮዛ ዕምባባ እንተዘይገዚእካ ሲ ዳርጋ ህይወትካ ትርጉም የብሉን። እዚ ዓይነት እዮም ክእምኑኻ ዝፍትኑ። ብኢንተርቪው እናገበሩ፣ ብፊልም እናገበሩ የዕሩኻ እዮም። ሕጅስ በይንኻ ከም ዘለኻስ የፍልጡኻ እዮም ፅቡቕ ገይሮም። ግን ግድን ድዩ ፍቕሪ ክህልወካ ንትብል ሕቶ፣ no። I think ፍቕሪ ፅቡቕ እንዲ ኣገዳሲ ባእታ ናይ ህይወት እዩ። ኣብ ዝግብኦ ግዜ ኸዓ ክመፅእ እዩ። ስለዚ መዓልቲ ፍቑራት ፅምም ክትብል ኣለካ። እንተደይ ኮይኑ እቲ ዜና ገለመለ ብጣዕሚ ፀቕጢ ዝፈጥረልካ፣ ክንደይ ግዜ በይነይ ክኸውን ገለመለ ገለ እናበልካ ከም ትርበሽ እዩ ዝገብረካ። ከም ካልእ ግዜ እዩ ግን ኣብ ካልእ በዓላት ኣሎ ንዓና ዘይምልከት። ንኣብነት ክርስትያን ኢኻ፣ ናይ ኣስላም ዒድ እንተሎ ኣስላማይ ክትከውን የብልካን፣ ኣይትኸውንን ኢኻ ምንታን ዒድ ከተብዕል ኢልካ። እቲ ንዓኻ ዘይምልከተካ ትሰግሮ ኢኻ። ስለዚ ኣብታ ንዓኻ ትምልከተካ ግዜ ግን ትሳተፍ ማለት እዩ። ንኣብነት ህፃናት መዓልቲ ቫለንታይን ደይ ግድን እዮም ክፋቐሩ፣ ደቂ 10 ዓመት ከ ነው ግዜ ኣለዎም፣ ካብ ግዜኦም ዝበፅሕዎ ግዜ የብዕልዎ ማለት እዩ። ስለዚ ኩሉ ግዜ ክትፈልጥ ኣለካ ሎሚ ኣብታ ንስኻ ዝተቐረብካላ ካብኣ ንደሓር እያ ትቑፀረልካ ንዓኻ። ስለዚ ፀቕጢ ክፍጠር የብሉን። የስ ክስምዓና ይኽእል እዩ። ፍቕሪ ከዓ ያ ንመዓልቲ ፍቑራት ኢልካ ኣይኮንካን ትገብሮ፣ ንኩሉ ግዜ እዩ። ይፈልጥ እየ መዓልቲ ፍቑራት ንፍቕሪ እውን ከም ዝወልድ፣ ብዙሕ ናይ ፍቕርታት ኣጋጣሚታት ስለ ዝፈጥር፣ ብዙሕ ኢቨንትስ፣ ብዙሕ በዓላት ስለ ዘሎ ፍቕሪ እውን ከጋጥም ይኽእል እዩ። ግን ናይ ግድን ኣይኮነን ፍቕሪ ክህልወካ ይብል ናተይ ርእይቶ እዩ እዚ። ካብኡ ዝፍለ ርእይቶ እውን ክህሉ ይኽእል። ብጣዕሚ ፅቡቕ፣ ካብ ልቢ እየ ደመስግነካ ብሽመይን ብሽም ተዓዘብትን። ምክንያቱ ፅቡቅ ጌርካ ገሊፅካለይ ኢልካ፣ ኣነ እውን ዘይፈልጦ ዝነበርኩ ነገራት ፈሊጠ ኣለኹ በዚ ኣጋጣሚ። ኣብ መወዳእታ ኸ ክትብለና ትደሊ፣ ክትምዕደና ወይ ምኽሪ ክትበና፣ ንኣሕዋተይ ይጠቕሞም እዩ ክትብል፣ ካባይ ጀሚርካ ብጣዕሚ ማዕዳ ዝድልየና ሰባት ኢና ትፈልጥ ኢኻ። ሕጅስ እዚ ይኾኖም እዩ ትብል ነገር ተለካ፣ በዚ በዓል ዋላ ደምሲልና ክንገብሮ? እዋ፣ ማለት ፍቕሪ ሓደ ኣገዳሲ ባእታ ናይ ህይወት እዩ፣ ኩልና ንፈልጦ ኢና። ኣብቲ ዝግብኦ ግዜ ብዝግባእ መስዋእቲ ተፈጢርካሉ ፍቕሪ ኣዝዩ ጥዑም ነገር እዩ። ሓደ ፍቕሪ ከዓ ዋላ እኳ ተፈጥራዊ ነገር እንተኾነ ናትካ ስራሕ ዝሓትት እዩ። ፍቕሪ ልክዕ ከም ካልእ ናብራ ፅቡቕ ነገር ኣብ ህይወት ኩሉ ፃዕሪ የድልዮ እዩ። ፍቕሪ እውን ልክዕ ከምኡ እዩ። ስለዚ ልክዕ ከምቲ ፅቡቕ ጀርዲን ትሪኦ ዘለኻ ባዕሉ ኣይኮነን ከምኡ ኮይኑ ዝኹስኩሶ፣ ዘስትዮ፣ ድኹዒ ዝገብረሉ ኩሉ ስለ ዝረኸበ እዩ። ፍቕሪ ድማ ከምኡ እዩ፣ ክትኩስኩሶ ኣለካ። ሓደ ሰብ ጥራይ ኣይኮነን ክኩስኩስ ዘሎ፣ ክልተ ኢኻ። ስለዚ ዝያዳ ንሓድሕድካ እናተደጋገፍካ፣ ብፍላይ ከዓ ኣብ ስደት ንዘለና ልዕሊ ማንም ንሓድሕድና ክንደጋገፍ ኣለና። ምክንያቱ ከምቲ ዝድለ ዓርኪ መሓዛ ኣይርከብን እዩ፣ ከምቲ ዝድለ ስድራ ቤት የለን። ስለዚ ንሓድሕድካ ኢኻ ልዕሊ ማንም፣ ልዕሊ እቲ ኣብ ኤርትራ ዝነበረ ክትደጋገፍን ስድራ ትኸውን፣ ናይ ኩሉ ነገር እናሸፋፈንካ ተኸባቢርካ ተደጋጊፍካ እንተኸይድካ እቲ ህይወት ይምቅር፣ ከምኡ ድማ ይቐልል ይብል ኣነ ብናተይ ርእይቶ። ካልኦት ለባማት እንተለኹም ከዓ ኣብ ፍቕሪ ክኢላታት ኣብ ኮሜንት ክትውስኹሉ ትኽእሉ እናበልኩ ኣነ ብጣዕሚ የቐንየልና ጆርጅ ሓወይ፣ ብሽመይን ብሽም ተዓዘብትን ካብ ልበይ ከመስግነካ ፈቱ። ክቡራት ተኸታተልና ብዘቕረብናልኩም መደባት ዓጊብኩም ክትኮኑ ተስፋ ንገብር። ንሎማዓንቲ እዚ ናህና ሓሳባት ኢና ኣምፂእናዮ ነርና፣ ናይ ጆርጅ ሓሳባት እዩ። ንስኻትኩም ከዓ ኩልኩም ኣወዳትኩም ኣዋልድኩም ናትኩም ርእይቶ፣ ናትኩም ሃናፂ ምኽርታት ኣብ ታሕቲ ክንፅበየኩም ኢና። ክንእርሞ ዘለና ንሕና እውን ዘይፈለጥናዮ ነገር ጌጋ ክህልዎ ክእል፣ 100% ጌጋ ክህልዎ ክእል እዩ። ስለዚ ኣብ ታሕቲ ክፅበየኩም እየ። ኮመንትኩም እቲ ተተባብዑኒ፣ እቲ ኩሉ ትሕግዙኒ ከዓ ካብ ልበይ እንዳመስገንኩ እየ። ኣብ ካልእ ትሕዝቶ ስጋብ ንራኸብ ሰሰናዩ። ቻው። ቻው።